ዓይኒ ኣቦኣ። ብመብርሂት ወልዳይ፣ መበል 23 ክፋል። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ግዳ ካብ ዘይትህልወኒ፣ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ ክብል ጳውሎስ ንሰብ ቆሮንጦስ ዝጸሓፈሎም መልእኽቲ ሽዑ ትርጉማ ተረድኣታ። ኣብቲ ምስ ሞት ዝተፋጠጠትሉ ህሞት፣ ልዕሊ ኹሉ ፍቕሪ እያ ተድልያ ዝነበረት። ጥበብ ወይስ ፍልጠት ኣብታ ሰዓት እቲኣ ይጠቕማ ኣይነበረን። ፍቕሪ ግዳ ንልባ ዕረፍቲ ክትህባ ተፈለጣ። ክትንበ እንተ ትኽእል እውን፣ መጻኢኣ ክትፈልጦ ኣይምደለየትን። ማዕረ ክንደይ ኣፍቂራቶ ከም ዝነበረት ሽዑ በሪሁላ። ነታ ለይቲ ኣስተማቒራ፣ ኣብታ ለይቲ ክትነብር በሃገት። ከናፍሩ ኣጥቢቓ ሰዓመቶ። ኣብ ልዕሊኡ ዝነበራ ፍቕሪ ፈሊጡ፣ ከም ዘይምዝመዛ ክትጥንቀቐሉ ዝኸረመት ሽዑ ኣፈንፈና። ምሉእ ልባ ሂባ ዘይኣተወቶ ፍቕሪ እንተ ዘይሰረረ እውን ከጉህያ ከም ዘይኮነ ቅድሚ ሽዑ ኣይሓሰበትሉን። ባህሊ፣ ትጽቢታት፣ ፍርሒ ረሲዓ፣ ነታ ህሞት ዘለኣለማዊት ክትገብራ ፈተወት። ይፈትወካ እየ። ሕሹኽ በለቶ። እፈትወካ እየ እናበለት ስምዒታ ክትገልጸሉ ፈለማ ኣይነበረን። ዋላ እኳ ወግሐ ጸብሐ ትደጋግማ እንተ ዘይነበረት፣ ሓዳሽ ግን ኣይነበረትን። ናይ ሽዓ ግን ብጥበብ ዘይተዃሓሓለት ሓቀኛ ስምዒት ነበረት። ከምኡ ጌራ ከም እትፈትዎ ንባዕላ እውን ትፈልጥ ኣይነበረትን። ነቲ ጸሊም ጸጉሩ ብእዳዋ እናበታተነት ምሉእ ገጹ ጠመተቶ። እንድዒ መለሰትሉ። ድሕሪ ሓደ ወርሒ ኣበይ ክንህሉ ከም እንኽእል ኣይፈልጥን እየ። ክንህሉ ዲና ምህላው ከነቋርጽ እውን ኣይፈልጥን። ክፈልጥ እውን ኣይደልን። ሎሚ ምሸት ኣጸቢቐ ዝፈልጣ፣ ኣጸቢቐ ከም ዝፈትወካ ጥራይ እያ። ንዓ ፈሊጠ እንተቐጸልኩ ወይ እንተቋረጽኩ ብዙሕ ፍልልይ ዝህበኒ ኣይኮነን። ክምስ በለት። ናብ ውሽጣ ጥሒላ ናይ ውሽጣ ትዛረብ ነበረት። ብጎድና ድሮ ረሸሽ ኢልዎም ደቂሶም ዝነበሩ መጓዕዝታ ከም ዝነበሩ እኳ ኣይዘከረቶምን። ደጋጊማ ሰዓመቶ። ሕሉፈይ ከም ዕፋፎት ተመን ንድሕሪት ገዲፈዮ እየ። ናይ መጻኢ ኸኣ ዝፈልጦ የብለይን። ሎሚ ሕጂ ዝፈልጣ ግን ፈትወካ ከም ዝኾንኩ ጥራይ እያ። ቀጸለት። ሰናይ ነቲ ኸዊልዎ ዝወዓለ ብሩህ ክምስትኡ ክበቅል ኣይመረጸን። ካልእ ዝወሃብ እንተ ዝነብሮ እውን ክህባ ድሕር ኣይምበለን። ክዛረብ ኣይደለየን። ቃላት ንሓቀኛ ስምዒቱ ዝሸራርፎ መሲሉ ጠዓሞ። ኣዒንቱ ናብ ምሉእ ክፋል ገጻ ለኣኸን። ክምስትኡ ንባዕለን ይዛረባ ነበራ። ደሪቐን ዝወዓላ ከናፍሩ፣ ከናፍር ሸዊት ምስ ቀመሳ ጠል ረኸባ። ነቲ መንዲል ከዊልዎ ዝነበረ ጸጉራ ንፋስ ናጽነት ክሓልፎ ከፈቶ። በጻብዕቱ ጸጉራ እናዳህሰሰ፣ የፍቅረኪ እየ ኣሕሾኽሾኸ። ኣተናፍስኡ ክቕልጥፍ ጀመረ። ሸዊት ክምስ በለት። ደጋጊማ ነታ ህሞት ዘለኣለማዊት ክትገብር ከም እትደሊ ኣብ እዛኑ ድመጸት። ሕቑፍኡ ተሰሚዕዋ ዘይፈልጥ ዕቑባ ሂብዋ ነበረ። ሙቐቶም ነቲ ዝነበረ ሙቐት ገዛ ተዓጻጸፎ። እዚኣ እታ ባዶነት ዘላ ህይወት እያ። እዚኣ እታ ናይ ሓቂ ኣነ እየ። ኣስተንፈሰት። ካልእ ከተድምጽ ኣይከኣለትን። ካብቲ ገልጠምጠም ዝመልኦ ህይወት ተተሓሒዞም ድማ ንግዜኡ ናብ ካልእ ዓለም ተጓዕዙ። ከም ዓልካ ኸይበለ ናብ ስርሑ ከም ዝኣቱ ሕሱም ሰብኣይ፣ ጸሓይ እውን ምምጻኣ ከየዳለወት ብዘይ ምሕረት ከተቃጽል ጀሚራ ነበረት። እታ ኣብ ኣጋፋዱስ እተንጸራርዋ ጸሓይ ዓዳ እኳ ክንዲ ፍርቃ ትመርር ኮይና ይረኸበታን። ካብቲ ዝተማልኣቶ 800 ሚሊ ሊትር ዘዕቁር ጎማ ናይ ማይ ሳልሰይቲ እናጸንቀቐት ሰዓታ ተመልከተት። 8:46 ቅድሚ ቀትሪ። ገጻ፣ ክሳዳን ገለ ክፋል ጸጉራን ማይ እናፍሰሰት፣ ነቲ ጀበብ ዝብል ዝነበረ እውን ኣብ ክንዲ ናብ ባይታ ኣብ ኣካላታ ከም ዝፈስስ ምስ ገበረት ርህው በላ። ነዊሕ ዝቕጽል ራህዋ ግን ኣይነበረን። ጸሓይ ምስኣ እናተቓጸጸት፣ ነቲ ገጻ ጸጉራን ክዳናን ዝፈሰሰ ማይ ጣምጣም ኢላ ሃፈፈቶ። ሓምሸይቲ ጎማ ክትከፍት ምስ በለት እያ ብጎድና ዝነበረት መማጽእታ ክትዛረብ ዝጀመረት። ሰሃራ ሊብያ ዘይረኣየ ሰሃራ ሱዳን የንፈጥፍጦ ትብል ነይራ ዓባይ ሓፍተይ፣ በለታ እታ መንእሰይ ብሽኮት እናኾምስዐት። ካብቶም ኣብ ኡምዱርማን ዝተሓወስዎም ስደተኛታት ምዃና ምስ ረኣየታ ዘከረት። ንሱ ይኸፍእ ማለታ ድያ? እናተረድኣ ሓተተት። ካብቲ ዝነበረቶ ዝኸፍአ ጽበያ ከም ዝነበረ ሓባሪ ትደልየሉ ኣይነበረትን። ካብ ካርቱም ናይ ሓደ መዓልቲ ርሕቀት ጥራያ ኸይዳ ዝነበረት። ዝተረፈ ጉዕዛኣ ልክዕ ከምታ ናይ ሽዓ መዓልቲ እንተኾነ እውን ሓይላ ከምኡ ክኸውን ኣይክእልን እዩ። ኣጸቢቑ ኸኣ እምበር፣ ሕጂ ማይ ከይትወድእ እዮ፣ ብጽምኢ ከይትሞቲ። መኸረታ። ከምኣ ተጓዓዚት ክትምዕዳ ኣይተዋሕጠላን። ንሳ ንባዕላ እውን ማይ ክትሕንፍፍ ስለ ዝረኣየታ፣ ኣብ ዓይንኻ ዘሎ በሰር ከይረኣኻ ናብ ካልእ ምውጥዋጥ ኮይንዋ ፍሽኽ ኢላ ስቕ በለት። ማይ ሽዑ ከተፋርቖ ከም ዘይብላ ማዕዳ እውን ኣይመድለያን። ግዳ ኣብ ኢዳ ማይ እናረኣየት ብጽምኢ ልዕሊ ደቓይቕ ክትሳቐ ትኽእሎ ኣይነበረትን። 10 መዓልቲ ዝወስድ መገዲ እዩ ኖ? ወሰኸታ መንእሰይ። መዓልታት ምስ ጠቐሰትላ ፍርሒ ክስምዓ ጀመረ። 10 መዓልታት? ሓንቲ ምስ ኣልዓለትለን ጥራይ እኳ ኣዳኺምዋ ነበረ። እተን ዝተረፋ ካብኣ ዝሕሻ ክኾናላ ተተስፈወት። ተስፋኣ ምስ ሓቅነት ዝለግብ ኮይኑ እኳ እንተዘይተሰምዓ፣ ብዘይ ተስፋ ክትቅጽል ስለ ዘይትኽእል ግን ግርህ ኢላ ክትስፎ መረጸት። ካብ ዝኸፍአ ናብ ዝመረረ እናተጓዕዘት፣ ስንቃ ኣብቲ ዝሓሸ ቦታ ክትውድኦ ሚዛን ዘይነበሮ ግብሪ ከም ዝኾነ ኣይጠፍኣን። ዋላ እኳ ዘረባ እታ መንእሰይ እንተጸልኣቶ፣ ነቲ ካልኣይ ከይሓሰበት ትሰትዮ ዝነበረት ማይ ግን ቀይዲ ደኣ ገበረትሉ። ብጫ ዝሕብራ ሎሪ ዝዓይነታ መኪና ከባቢ ሰዓት 9 ናይ ንግሆ ኣቢላ ኣብቲ ቦታ በጽሐት። እቲ ከንፈሩ ትምባኾ ሰኺዑ ዝነበረ ሙኽታር ዝስሙ ሱዳናዊ ኣውቲስታ፣ ንገለ ካብተን ምስ ደቀን ዝጓዓዛ ዝነበራ ደቂ ኣንስትዮ ብቕድሚት ጋቢና ክኾና ኣፍቂዱ፣ ዝተረፉ ብድሕሪት ተጻዕኑ። يا زول! ዘረባ ጀመረ እቲ ሱዳናዊ፣ ጸጸኒሑ ምራቕ ጺጽ ኣቢሉ ናብ ግዳም እናተፍአ። ኣብቲ ተባላዒ ሰሃራ ሰባት ከስግር እንተኾይኑ፣ ድፍረት ዝህቦ ነገራት ክወስድ ነይርዎ። እታ ምስ ውንኡ እንከሎ ዝፈልጣ ድፍረት፣ ኣብቲ ሸፋቱ ዝተዘርእዎ ሰሃራ ከተመላልሶ ዝከኣል ኣይኮነትን። ስለ ዝኾነ፣ ጫት ካብ ጅብኡ ፈሊ ነበረን። ሓደ ካብቶም ተጓዓዝቲ ነቲ ካብ ኣፍ ሙኽታር ዝወጽእ ዝነበረ ቃላት ይትርጉመሎም ነበረ። መብዛሕትኦም ኣብ ሱዳን ልዕሊ 6 ኣዋርሕ ዝተቐመጡ ብምንባሮም፣ ገለ ካብቲ ዝበሎ ክርድእዎ ኣይተሸገሩን። ጉዕዞና ልዕሊ 4 መዓልታት ክወስድ ስለ ዘይኮነ፣ ዝኾነ ተጓዓዛይ ኣብ ጉዕዞ ኣዳናጒ ካብዘን መዓልታት ከርሕቐኒ ይደልየን እየ። ሽግር ተለኩም፣ ክሳብ ባዕለይ ደው ዝብል ባዕልኹም ፍትሕዎ። ጋቢና እናኳሕኳሕኩም መገደይ ከይተዳናጉዩኒ። ዝወደቐ ሰብ ክስቀል እኳ ደው ክብል ኣይክእልን እየ። ቀዳመይቲ ሓበሬትኡ ኣመሓላለፈሎም። ሰሃራን ምድንጓይን መኻይዲ ኣይኮኑን። ብህይወት ክቕጽሉ እንተ ደኣ ኮይኖም፣ ኣብቲ ዝተወጠነ ግዜ ጉዕዞኦም ክፍጸም ነይርዎ። ምድረ በዳ ንዝጽበየ የብሉን። ንዝደኸመ እናወሓጠ መጉያይ ጥራይ ዝፈልጥ። እዚ ኣብ ሎሪ ዘሎ ማይ ሰሃራ ከስግረኩም ስለ ዝኾነ ተጠንቂቕኩም ተጠቐምሉ። ኣስተርጓሚ ደገመ። ብድሕሪ እዚ ንሱ እውን ኣብ ዘረባ ምድንጓያት ክገብር ስለ ዘይደለየ ናብ ጋቢና ኣምርሐ። ሸዊትን ሰናይን ኣብ ድሕሪት እዮም ዝነበሩ። ኩሎም ተጓዓዝቲ ገጾም ብሻርባ ወይ መንዲል ሸፊኖም፣ ነቲ ዝጻፋዕ ዝነበረ ሓመድ ሰሃራ ክከላኸልዎ ፍትኑ ነበሩ። ሸዊት ነቲ በእምሮኣ ዝሓልፍ ዝነበረ ሓመድ ልዕሊ ብመንዲል ጌራ ገጻ ምሽፋን፣ ካልእ ተጣቢባ ትከላኸለሉ መገዲ ኣይነበራን። ምድረ በዳ ግዳ ልዕሊኣ ከመይ ገይሩ መእተዊ ከም ዝረክብ ዝተመኮረ መስል ነበረ። ኣእጋራ ሓንሳእ መቓምጦ ምስ ረኸባ ክንቀሳቐሳ ክእላ ኣይነበራን። ብዙርያኣ ዝነበረ ሰብ ኩሉ ከምታ ክስቀላ እንከሎ ኮፍ ዝበላ እዩ ዝኸይድ ዝነበረ። ኣእጋሩ ከንቀሳቕስ ዝፈተነ ሰብ በቲ ካልእ ቆዮቓን ባእስን ይወርዶ ነበረ። ኩሉ ሰብ ካብ ሰዓት ናብ ሰዓት እናረቐቐ ይኸይድ ነበረ። ረጊጽካኒ፣ ጸቒጥካኒ እናበልካ ምጭቕጫቕ እናዛየደ ክኸይድ ጀመረ። ሸዊት እውን ከይተረፈት ከተንጸርጽርን ክዝደፋፋእን ጀሚራ ነበረት። ኩሉ ክነብር ስለ ዝደሊ ናይ ምንባር ቃልሲ ኣብ ኩሉ ነበረ። ሸዊት ነተን ሓንሳእ ምስ ተጨበጣ መሳፍሒ ክትረኽበለን ዘይከኣለት ኣእጋራ ክድንዝዛ ተፈለጣ። 4 ሰዓታት ተጓዒዛ ንመዓልታት ከም ዝኸደት ተዳኸመት። ካብ ሳዋ ናብ ዓዳ ክትጓዓዝ እንከላ እውን ከም እንስሳ ኣብ በጣሓ ትጸዓን ነይራ። ግዳ እዚ ናይ ሽዑ ጉዕዞ ነዚ ናይ ሕጂ ኣዳልይዋ ኣይነበረን። ካልእ እንተተረፈ ኣእጋራ ከተሳፍሓሉ እትኽእል ቦታን እንተሓሚምካ እውን ወጭጭካ ተስምዓሉ እትኽእል ኩነታት እዩ ነይሩ። እውይ፣ ኣንታ እግረይ ደንዚዛ። ሸዊት ኣእጋራ ከተንቀሳቕስ ምስ ፈተነት ቦታ ስኢና ተበሳጨወት። ካብቲ ዝነበረቶ ዋላ እውን ዝኸፍእ እንተዝኸውን ክትንቀሳቐስ ግን ደለየት። ንእሽተይ እንዶ እግርኻ ርሕቆ ንስኻ። ኣእጋር ናይቲ ብየማና ዝነበረ እናደፈአት ተዛረበት። ኣይትተንክፍኒ። ናበይ ከርሕቐልኪ ደሊኺ? ነደረት መንእሰይ። ከም ካልእ ግዜ ነድሪ ዓጀባን። ባዕልኻ ትፈልጥ። ንርእስኻ ኣሳፊሕካስ ንዓይ እግረይ ምዝርጋሕ ክትከልኣኒ? ንሳ እውን ተቖጥዐት። ነብሲ ንእሽተይ ዘይተሓባበራ። ሙሉእ መዓልቲ መዘርግሒ እግራ ክትስእን ዓሌት ኣላ። ሰናይ ኣብ መንጎኦም ኣተወ። እቲ መንእሰይ ዋላ እውን ከርሕቐላ እንተደለየ ቦታ ግን ኣይነበረን። ናበይ እሞ ከርሕቐላ? ዓቕሉ ጸበቦ። እንድዒ፣ ከም ገለ ግበሮ እግርኻ። ነቲ ተጨቢጡ ንኸይትንቀሳቐስ ዓጊትዋ ዝነበረ ኣእጋሩ ክትኣልዮ እናተቓለሰት ተዛረበቶ። እቲ መንእሰይ ኣእጋሩ ከርሕቐሉ ዝኽእል ቦታ ስለ ዘይነበሮ ፍሕትሕት ኢሉ ጥራይ ስቕ በለ። እውይ፣ እውይ ኣእጋረይ፣ ሎማዓንቲ ክቑረጻ እየን። ኣንጸርጸረት ሸዊት። ሙኽታር ዝኾነ ኢሎም ክጽውዕዎ ከም ዘይብሎም ሓቢርዎም እዩ። ዋላ እውን ኣውያትን ዋጭዋጭታን እንተተሰምዐ ጸማም እዝኒ ሂብዎም እዩ ዝኸይድ ዝነበረ። ልክዕ እንስሳታት ከም ዝጸዓነ ዝጸውዑ እንተጸውዑ ይዓጅቦ ኣይነበረን። ሸዊታ ዋላ ኣብ ልዕሊ እግረይ ስቐልዮ። በላ ሰናይ ኣማራጺ ምስ ተሳእነ። ናብቲ ሰናይ ዝነበሮ ቦታ ክትገብሮ ዋላ እኳ ዘይጥዕማ እንተነበረ ኣማራጺ ግን ኣይነበረን። ኣእጋራ ከተንቀሳቕሶ እንተደለየት ግን ደንዚዙ ምእዛዝ ኣበያ። በእዳዋ ንሓንቲ እግሪ ተሰኪማ ኣብ ልዕሊ ሰናይ ኣንበረታ። ነታ ሓንቲ እውን ከምኡ ምስ ገበረት ንግዜኡ ፍኹስ በላ። ሑጻ፣ ምድረ በዳ፣ ኣእማን፣ ዝተኸመረ ሑጻ፣ ኣእማን፣ ምድረ በዳ፣ ደሮና፣ ሓመድ፣ ኣእማን፣ ምድረ በዳ፣ ብየማነ ጸጋም ብቕድሚት ብድሕሪት፣ ብላዕሊ ብታሕቲ፣ ብዘይክኡ ካልእ ዝረአ ነገር ኣይነበረን። ዝተጓዕዙ እንተተጓዕዙ ካብዚ ዝፍለ ትርኢት ኣይነበረን። ንኽልተ መዓልታት ተጓዒዞም ነበሩ። ትርኢት እቲ ሰሃራ ግን ዝቕየር ኣይነበረን። ሸዊት ሰሃራ ኣብ ግዜ ቁልዕነታ እትዋጠሮ ዝነበረት ሕንቅል ሕንቅሊተይ ኣዘከራ። ሓደ ሰብኣይ ኣብ ሓንቲ ደሴት ነበረ። ብድሕሪኡ ሓዊ፣ ብቕድሚኡ ጸድፊ፣ ብየማኑ ቀላይ፣ ብጸጋሙ ኣራዊት ነበሩ። እዚ ሰብኣይ ናበይ ክሃድም ይኽእል? ከመይ ገይሩ ኸ ካብዛ ደሴት ብሰላም ክወጽእ ይኽእል? ዝብል ሕንቅል ሕንቅሊተይ ምስ መጻውታ ትዋጠር። እቲ ኣብታ ሕንቅል ሕንቅሊተይ ዝነብር ሰብኣይ መውጽኢ ስእን ኣይነበረን። እንተስ ነቲ ኣራዊት ቀቲሉ፣ እንተስ ናብ ቀላይ ዘሊሉ፣ ካብታ ደሴት ግዳ ብሰላም ከየውጽእዎ ይድቅሱ ኣይነበሩን። ነዚ ሕንቅል ሕንቅሊተይ ግዳ ኣብ ግብሪ ክትርእዮ ሓሲባ ኣይትፈልጥን። ብላዕልን ብታሕትን ብየማንን ጸጋምን ብሓዊ እሳት ነበልባል ተኸቢባ ብሰላም ንኽትወጽእ ትቃለስ። መድሓኒኣ ምዕራብ ጸሓይ ጥራይ ዝነበረ። ጸሓይ እውን ሽዑስ ዘህውኽ የብለይን ትብል ዝነበረት እንክትመስል፣ ልዕሊ ግቡእ ግዜኣ ኣብ ሰማያት ተሓዚላ ምኽዋል ኣበየት። ኣብ ኣስመራ ስራሕ ክህልዋ እንከሎ ምስኣ ትቃጸጽ ከም ዘይነበረት ሽዑ ግዳ ምዕራብ ኣቕበጸት። ገሃነም እዚ ክኸውን ኣለዎ። ሰሃራ ገሃነም እንተኾይኑ፣ እዞም ኣበጻጻሕቲ ሰራዊት ሰይጣን ተጓዓዝቲ ኸ ሰብ ሓጢኣት? ምቾት ብምምናይና ንቕጻዕ ዘለና ሓጢኣተኛታት? ኣህተፍተፈት። ስለምንታይ ግን ኣነ? ስለምንታይ ኣነ በዚ መገዲ ክሓልፍ ተበይኑለይ? ስለምንታይ እዚ ኮይኑ ዕጫይ? ስለምንታይ ካብ ኤርትራ ተፈጢረ? ካብዚ ኩሉ ሃገራት ዓለም ስለምንታይ ኣብ ገሃነም ተወሊደ? ካብ ሞት ናብ ሞት እንተኾይኑ ጉዕዞይ ስለምንታይ ተፈጢረ? ፈጣሪ ብዕላማ እዩ ፈጢሩና ድየ ዝተምሃርኩ? እንታይ እዩ ነይሩ ዕላማ ናተይ? ስቓይ? ንኻልኦት ትምህርቲ ምሃብ? ፈጣሪ ከሎ ድዩ? ስለምንታይ ደኣ ምድረ በዳ ደርቢኒ? ተበሳጨወት። ነታ ተቃጽላ ዝነበረት ጸሓይ ክትክወል ገጻ ኣብ መንኩብ ሰናያ ደገፈቶ። ድቃስ ክጸቕጣ ተመነየት። ዝደለየቶ ግዳ ሽዑ ገጹ ይኽውለላ ነበረ። ድቃስ ኣይመጻን። ኣዒንታ ግዳ ከደነቶ። ሓንሳእ ኣዒንታ ምስ ከደነት ክሳብ ኤውሮጳ እትበጽሕ ክትከፍቶ ኣይተመነየትን። ስቓያ ዝውዳእ እንተኾይኑ ቀልጢፉ ክውድኣላ ተመነየት። ክውዳእ ዲኸ? ክውዳእ። ማይ ኣድመጸት። ጽምኢ ቃዕቃዕ ኣበላ። ማይ፣ ማይ! ተሃወኸት። ማይ ምስ በለት፣ ማይ ኣብ ጎረሮኣ ክሳብ ዝበጽሕ ብጽምኢ ትመውት ኮይኑ ተሰምዓ። ጎማ ከፊታ ክሳብ ትሰቲ፣ ጽምኢ መሊሱ ኸፍኣ። ማይ ምስ ሰተየት እውን ኣይረወየትን። እናሰተየት እንከላ ትጸምእ። ኣብታ ሎሪ ዝነበረ ማይ ኩሉ እንተትሰትዮ እውን ትረዊ መሲሉ ይተሰምዓን። ብሽኮቲ ብልዒ። ሰናይ መሐገሲ ጽምኢ እንተኾና ብሽኮቲ ክህባ ፈተነ። ናይ ምብላዕ ሸውሃት ኣይነበራን። ማይን ኣእጋራ ክተሳፍሓሉ እትኽእል ቦታን ጥራያ ትደሊ ዝነበረት። ክትምልሰሉ እትኽእል ሓይሊ ስለ ዘይነበራ ገጻ ጥራይ ናይ ኣሉታ ነቕነቐት። ሞተረ ናይ ሎሪ ክትጠፍእ እንከላ ሕልሚ ኮይኑ ተሰምዓ። ኣብታ ሰዓት እቲኣ ልዕሊ ዝኾነ ነገር ካብታ ሎሪ ክትወርድ ጥራያ ትደሊ ዝነበረት። ካብ ትብገስ ሳልሰይቲ ለይቲ እያ ነይራ። እታ ሰዓት እቲኣ ኣብ ጉዕዞኣ እትፈትዋ እዋን እያ። ካብታ ሎሪ ወሪዳ ነቲ ዝደንዘዘ ኣካላታ እተንቀሳቕሰሉ እዋን እያ። ዝወረድዎ ቦታ ካብቲ ክሓልፍዎ ዝወዓሉ ቦታታት ዘፍሊ ነበሮን። ጠሚትካ ዘይውዳእ ምድረ በዳ፣ ጸሓይ ንሽሙያ ተኸዊላ እምበር፣ ሃሩርሲ ካብቲ ዝወዓሎ ሓይሽ ኣይነበረን። ከባቢ ሰዓት 8 ናይ ምሸት ኮይኑ ነበረ። ካብታ ሎሪ ምስ ወረደት፣ ሸዊት ነተን ደንዚዘን ዝወዓላ ኣእጋራ ከተንቀሳቕሰን ፈተነት። ብሰላም ኤውሮጳ ዝኣትዋላ ኮይኑ ይተሰምዓን። ሰንኪልካ ምእታው ከም ዘሎ ሓሲባትሉ ኣይትፈልጥን። ተባኢሳ ዝሓሸ ቦታ እንተዘይሒዛ፣ ተሪፈንኣ ዝነበራ ሸውዓተ መዓልታት ጉድኣት ከየውረደ ክሓድጋ ከም ዘይኮነ ተረድአት። ዝሓየለ ብዝነብረሉ ቦታ ተባኢሳ ግዝኣታ ክትሕዝ እንተዘይክኢላ፣ ዝኸፍአ ክስዕብ ምዃኑ ተኣማመነት።